እቲ ብካልእ ዝመፅእ ተባራሪ ወረን ዜናን ግን ብዙሕ ከነቕልበሉ የብልናን። ዓድና ተሸይጣ፣ ዶብና ምሕንፃፅ ኣብዩ፣ ሂብዋ እንድዩ ንኢትዮጵያ ገለ ዝበሃል ከምቲ ዝበልኩኹም እዩ። መጀመርያ ኣብታ ቅድሚ ኩለን ተፈሪማ ዘላ ነጥቢ ሲ፣ ግዝኣት ሉዓላውነትን ናይ ክልቲኣተን ሃገራት ምክብባር እትብል እያ። ሕጂ እታ መወዳእታ ነጥቢ ምስኡ ተተሓዘት ኢትዮጵያ ሓይሊ ባሕሪ ክትምስርት ደልያ። ስለዚ እዚ ሓይሊ ባሕሪ እዚ ኣብ ባፅዕ ክኸውን እዩ፣ ኣብ ቀይሕ ባሕሪ ክኸውን እዩ፣ ኣፎም ዝሃቦም ዘይብልዎ ነገር የለን። ገሊኦም ኢትዮጵያውያን፣ ገሊኦም መራሕቲ ናይ ጅቡቲ፣ ገሊኦም ገለ፣ ፈረንሳይ ሓይሊ ባሕሪ ክትገብረላ እያ። ሓይሊ ባሕሪ ኢትዮጵያ ዝመርሕ ጀነራልን ናይ ሓይሊ ባሕሪ ኣሜሪካን እውን ተራኺቦም ይበሃል። ብዙሕ ብዙሕ ዘይበሃል ነገር የለን። እዚ ሓይሊ ባሕሪ ገና እግሪ ከይተኸለ፣ ገና ታተ ከይበለ፣ ፍሑኽ ከይበለ፣ ገና ኣብ ጥንሲ ከሎ መዓት ዘረባታት እዩ ዝመፅእ ዘሎ። ስለዚ ሓይሊ ባሕሪ ንመጀመርያ ንኸተቑሞ ከቢድ ካፒታል ዝሓትት፣ ብርቱዕ ዋጋ ዝሓትት እዩ። ንምንታይ ኢትዮጵያ ከምኡ ደልያ? ንዓኣ እዩ ዝምልከት፣ ንኤርትራ ዝምልከት ኣይኮነን። ግን ኢትዮጵያ ካብ ደለየቶ፣ ፈረንሳይ ከቑመልኪ ካብ በለታ፣ ኣበዩ ክቐውም ከዓ ናይ ኢትዮጵያ ጉዳይ፣ ናይ ኤርትራ ጉዳይ ኣይኮነን። ኤርትራ ግን ብተደጋጋሚ ትብሎ ነገር ኣለዋ፣ ትፈልጦ ነገር ኣለዋ። መሬታ፣ ባሕራ፣ ኣየራ ብኽራይ ይኹን ብሊዝ ይኹን ብዝኾነ ይኹን ንማንም ወገን ከም ዘይወሃብ እዩ። እዚ መምርሒ ናይ ኤርትራ፣ ፖሊሲ ናይ ኤርትራ እዩ። ካልኣይ ነገር፣ ኢትዮጵያ ከተቕውም ደልያ፣ ኣበያ ከተቕውሞ ትደሊ? ምስታ ተቕውሞ፣ ምስታ ሕራይ ትብላ መንግስቲ እያ ትዛረብ። ምስ ኤርትራ ክትዛረብ ተኾይና ግን እቲ መልሲ ኖ እዩ፣ ኣይከውን እዩ ጨሪሱ። ምክንያቱ ዋላ ኣብቲ ውዕል እውን ተነፂሩ ከም ዘሎ፣ ሉዓላዊ ግዝኣት ኤርትራ ኢትዮጵያ ከተኽብር እዩ እቲ ክስታይ። ስለዚ መወዳእታ ንኤርትራ ተሓቲታ እቲ መልሲ ኣይክኸውንን እዩ። ስለዚ ብተደጋጋሚ ሰበስልጣናት ኤርትራ እውን ነዚ ኣረጋግፁልና ኣለዉ። ብጻይ የማነ ገብረ መስቀል፣ ሚኒስተር ዜና ወይ ከዓ ሚኒስትሪ ኦፍ ኢንፎርሜሽን፣ ብተደጋጋሚ እዚ ነገር እዚ ሓሶት ምዃኑ፣ ካብ ብመዓስ እዩ ኸ ፕሬዚደንት ጅቡቲ ስፖክስማን ናይ መንግስቲ ኤርትራ ዝኾነ ወይ ከዓ ወፃኢ ጉዳያት ሚኒስተር ዝተሸመ ኢሉ እውን ተዛሪቡሉ ኣሎ። ብጻይ የማነ ገብረኣብ ኣማኻሪ ፕሬዚደንት ሃገረ ኤርትራ እውን ኣብ ዝሓለፈ ሰሙን ኣብ ስዑድያ ኣብ ዘካየዶ ሰሚናር ንህዝቢ እዚ ጉዳይ ዘልዒሉ ሰፊሕ ትንተናን መብርህን ይብሉ ኣሎ። ስለዚ ንሱ እውን እቲ ኣብ ኤርትራ ዝበሃል ጭብጢ ከም ዘይብሉ ከም ዘይኮነ፣ ኤርትራ እውን ከምኡ ንክትገብር ኣይተሓተትን። ስለዚ ኤርትራ ዘይብሉ ከዓ፣ ኤርትራ ዘይተወዓዓለትሉ፣ ኤርትራ ዘይተዛረበትሉ ኣልዕል ኣቢልካ ዝበሃል ጉዳይ ክህሉ ይክእል እዩ። ስለዚ ኤርትራ ከዓ ቀዳማይ ዕላማኣ ባሕራን ኣየራን መሬታን ኣኽቢራ ምኻድ እምበር ንኢትዮጵያ ሓይሊ ባሕሪ ንምክራይ ከም ዘይኮነ ዓው ኢሉ ኣረጋጊጹ ኣሎ። ስለዚ ምናልባት ንመደብ ገርሰት ኣይኣመንኩሞ እንትኾኑ፣ ብዙሓት ካልኦት ኤርትራውያን እውን ከምዚ ኣነ ዝብሎ ብተደጋጋሚ ኢሎሞ ኣለዉ። ግን ሕጂ ከዓ ካብ መንግስትናን ብሕልፊ ካብ ሚኒስተር ዜናን ካብ ብጻይ የማነ ገብረኣብ ኣማኻሪ ላዕለዋይ ፕሬዚደንት ሃገረ ኤርትራ ንላዕሊ ክዛረበና ዝኽእል ሰብ ስለ ዘየለ፣ በጃኹም፣ በጃኹም እዞም ናይ ጸበብቲ ርእሲ ስመርዋታ ሰሚዕኩም ወይ ከዓ ናይ ወያነ ተለኣኣኽቲ ኮንኩም ወይ ከዓ ካብዞም ንፉሳት ማዕከናት ዜናታት ኢትዮጵያ እንዳምጻእኩም እዚ ወረ እዚ ህዝብና ንምንዋጽ እትዝርግሑ፣ እዚ ክትገድፍዎ በዚ ኣጋጣሚ እዚ ከተሓሳስብን ክላቦን ይደሊ።